ሰላም ጠና በላይ ዘኸበርኩም ተመልከተና ካባም ሐራ ሚዲያ ኮርፖሬሽን ፈኖ መደብ ቋንቋ ትግርኛ ናይ ሰዓት ዜና ሕዝናልኩም ቀሪብና ለና ዜና ዘቅርበልኩም ዳዊት ከበደ የም ጨፍጫፍን ወራርን ጉጅለር አድሕ ወሐት አብ ልዕለ ህዝቢ አምሐራም ዘብጽሖም ምጽናት ዓለይትን ምግሳስ መሰል ደቂ ኣንስትዮን ምዕናው ነብረትን ህዝቢ ኣምሓራ ጸላኢ ገይሩ ንነዊሕ እዋን ምንባሩ ዓብዪ መርአያ እዩ ተባሂሉ እዚ ግብረ ራዕድ ጉጅለ ዘብጽሖም ኣዝዩ ዘስካሕክሕ ጭካነ ዝተመልአ ግፍዕታት ጸላይ ኢትዮጵያን ኢትዮጵያውያንን ምዃኑ ብዕሊ ኣርእዩ እዩ ክብሉ ላዕለዋይ ኣመራርሓ ብልጽግና ክልል ትግራይ ዶክተር ሓድጎ ሃይለ ኪሮስ ሓቢሮም ተወሳኺ ኣለና ሓቢርና ንከታተል ዓለምና ቁልጡፍ ዕብየት ንምምጻእ በብእዋኑ ናይ ፖለቲካ ኣካይዳ እናመሓየሸት ምምጻእ ብታሪክ ይፍለጥ እዩ ኣብ ዓለምና ናይ ፖለቲካ ኣሰራርሓታት ርእዮት ዓለምን በቢግዜኡ እንትቕየሩ ኣብ ዓድና ግና ንልዕሊ ርብዒ ክፍለ ዘበን ዓዲ ከመሓዳደር ዝነበረ ጨፍጨፍን ወራርን ጉጅለ ራዕዲ ህወሓት ንዕኡ ዝጥዕም ኣሰራርሓታት እናሓንፀፀ ነገራት ከም ደጉማ ኮይኖም ክረአዩ ገይርዎም እዩ ዝበሉ ላዕለዋይ ኣመራርሓ ፓርቲ ብልፅግና ክልል ትግራይ ዶክተር ሓድጎ ሃይለ ኪሮስ ብፍላይ ድማ ህዝቢ ኣምሓራ ከም ጸላእ ገይሩ ንነዊሕ እዋን ክሰርሐሉ ጸኒሑ እዩ እቲ ሕዚ ዘብጽሖ ግፍዕ እውን ብቓላት ዝግለጸ ኣይኮነን ይብሉ ብተግባር እዚ በተለይ ዓዲ ኣምሓራ ዝፈጸሞ ብጣዕሚ ኣስካሕካሕ ዝኾነ ኩነታ ካብ ምንታይ እዩ ልምንጩ ኢልካ እንድሕር ኢኻዮ ካብ ሕወሓት ፍልስፍና ኢል ልጅምር ካብ ፍጥረቱ ጀሚሩ ትፍጠር ተሎ ኦልሬዲ ቱ ዶክትሪኑ ዝመስረቱ ኣብ ጽልኢት እንደገና ደግሞ ሓደ ብሄር ምስ ሓደ ብሄር ምግጫይ እንደገና ሓደ ብሄር ምፅላ በተለይ ብዓዲ ኣምሓራ ዝነበረ ጽልኢ ኦልሞስት ብዶክትሪን ደረጃ ዘቕመጦ እዩ በፈጣጥሩ እና ኣነ እዚ ምንም ለገረመኒ ነገር የለ ምክንያቱም ኦልሬዲ እዚ ካብ መጀመሪኡ ድርጅት እዚ በተለይ ንትግራይ ህዝቢ ሰይጣናዊ ዝኾነ ድርጅት ሓሊፉ ደሞ ካብ ትግራይ ህዝቢ እንደገና ደሞ ለምሓራይ ለዓዲ ኣምሓራይ ለውፅሖ በደል ብጣዕሚ ዓብ እዩ ብቃላት እውን ክግለጽ ዝከኣል ይኾነ እቲ ጨፍጫፍን ወራርን ጉጅለ ራዕዲ ኣብ ልዕሊ ህዝቢ ኣምሓራ ዘብጽሖ ምጽናት ዓለይትን ምግሳስ መሰል ደቂ ኣንስትዮ ከምኡ ድማ ምዕናው ንብረት ሕዱር ቂም ከም ዝነበሮ ብተግባር ኣርእዩ እዩ ዝበሉ ዶክተር ሓድጉ እዚ እቲ ሕማቕ መንነቱ ኣብ ክልል ኣምሓራ ሸሊኹ ኣብ ዝኣተወለን ከባቢታት ብዕሊ ፈጺምዎ እዩ ይብሉ በተለይ ዓዲ ኣምሓራ ምስ ኣተወ በተለይ ኣብ መስጊድ ኣብ ቤተ ክርስቲያን እንደገና ደሞ ኣብ ፋብሪካታት ኢሉ ደሞ እንደገና ኣብ ደቂ ኣንስትዮ ለውፅሖ ዓመፅ ብቃላት ዝግለጽ ይኾነ ብጣዕሚ መሪር እንደገና ደግሞ ብጣዕሚ ደግሞ ለስካሕክሕ ነገር እዩ ግን እንታይ እዩ እዙ ዝብለካ ኣለኹስ ፍሉጥ እዩ እዙ ካብ መጀመሪኡ ምክንያቱም እዚ ድርጅት እዚ ወይ ድሞ እዚ ጉጅለ እዚ እቲ ድርጊቱ ኾነ እቲ ማንኛውም ነገር ዝገብረስ ካብቲ ፍልስፍንኡ ልላዓል ስለነበረ ቀዲሙ እውን ለምሓራይ ስለዝነበረ ጽልኢት እዚ እውን ደግሞ ብተግባር ምግላጹና እንዳም ትኽክለኛ ማንነቱስ ዓዲ ኣምሓራይ ምስ መጸሲ ማንነቱን ዝበለጸስ ለጋለጸ እዩ ክብል ይደሊ ሃገር ብሉፃት ደቃን ንብረታን ዘጥፍአን ዝዕነወን ጨፍጫፍን ወራር ጉጅለ ራዕዲ እቲ ሒዝዎ ዝመጸእ ናይ ፖለቲካ ቅዋም መርአያ እዩ ዝበሉ ዶክተር ሓድጉም እዚ ጉጅለ ጸላ ኢትዮጵያን ኢትዮጵያውያንን ምዃኑ ኣርእዩ እዩ ክብሉ የብርሁም ሓደ ሰብ እኮ ናመን ውጤቱ እዩ እንድሕልካ ኣተሓሳስቡ ውጤቱ እዩ ባይዘው ኣተሓሳስቡ ስሜት ይቆፃፀሮ ኣተሓሳስቡ ደሞ ድርጊቱ ወይም ደሞ ኣክሽኑ ይቆፃፀሮ ማለት እዩ ካስታይ ክብለካ ደለ እየ ሕወሓት ሲ ከምዚ ዓይነት ሰይጣናዊ ዝኾነ ድርጅት ምዃኑ ሲ ብተግባር ዓዲ ኣምሓራይ መፂኡ ዘርአዮ ነገር ሕወሓታይ ምዃኑ ንኢትዮጵያ ህዝቢ እንደገና ደግሞ ለባዕሊ ዓዲ ኣምሓራይ እንደገና ለትግራይ ህዝቢ እውን ብደንብ ገይሩ ለጋለፀ ኩነታት እዩና ኣነ ብደንብ እንደገና ደንቦ ናይ ኢትዮጵያ ህዝቢ እውን ሕወሓት ታይ ምዃኑስ ልክርድኦ ዝገበረ እዩ ክብለካ ይደሎ ኩላትና ከምቲ ኣብ ግንባር ብሓባር ኮይና ዝረኸብናዮ ፅምብል ዓወት ሕጂ ድማ ዝዓነዉ ንብረትን ትካላትን መሊስካ ኣብ ምትካ ኩላትና ክንረባረብ ይግባእ ክብሉ ሓቢሮም ንዲያስፖራ ዝቐረበሎም መፃውዒት መሰረት ናብ ኢትዮጵያ ንኣተው ዝርከቡ ዘለዉ ዲያስፖራ ንጥዕና ግልጋሎት ዝውዕሉ ዘምፅዎም ናይ ሕክምና ኣቑሑት ሓገዝ ኣረኪቦም ሚኒስትር ጥዕና ዶክተር ልያ ታደሰም ኣብ ቦሌ ዓለምለኸ ምዕረፍቲ ነፈርቲ ተረኺበን ናይቲ ሕክምና ሓገዝ ኣቑሑት ከም ዝተረኸባ እዚኣ ጸብጺቡ
ሀገሮም ብዛቀረበትሎም ፀውዒት መሰረት ናብ ኢትዮጵያ ናኣቶ ዝርከብ ዘለዉ ናይ ዳያስፖራ ኣባላት ናይ ሕክምና ኣቑሑት ሓዊሱ ዝተፈላለዩ ሓገዛትን ምግባር ድልዋት ከም ዝኾኑ ምግላፆም ይዝከር እዩ ብፍላይ ሓደ ሻንጣ ንወገነይ ብዝብል መርሒ ሓሳብ ንጥዕና ግልጋሎት ሓገዝ ዝኾኑ ናይ ምትእኻብ ወፍሪ እቲ ዲያስፖራ ምክያዱ ይዝከር እዩ ቀዳማይ ሚኒስትር ዶክተር ዓብዪ ኣሕመድ 1,000,000 ዲያስፖራ ናብ ሃገር ንኽኣቱ ፀውዒት ምግባሮም ተኸትሉ ኣብ መላእ ዓለም ዝርከቡ ኢትዮጵያውያንን ትውልደ ኢትዮጵያንን ፈተውቲ ኢትዮጵያውያንን ናብ ኢትዮጵያ እናኣተዉ ከም ዘለዉ ተፈሊጡ ኣብ ሞት ኣፍኣፍ ዝርከብ ዘሎ ጨፍጫፍን ወራርን ጉጅለ ራዕዲ ናብታ ዝተመነያ ሲኦል ንኽኣቱ ህዝቢ ትግራይ ይኣኽለካ ክብሎ ይግባእ ክብሎም ናይ ማሕበራዊ ሚድያን ቃሒ ኣይተ ሰሎምን ወልደ ገሪማ ገሊፆም ኣብ ኢትዮጵያን ካብ ኢትዮጵያ ወፃን ዝርከቡ ተወለድቲ ክልል ትግራይ ወራሪን ጨፍጫፍን ጉጅለ ራዕዲ ብሓባር ኮይኖም ክቃለስዎ ይግባእ እውን ክብሉ ሓቢሮም ሳሙኤል ኪሮስ ከምዝስዕብ ቀርቦ እዩ ወለዮነት ናይ ኢትዮጵያ ሓድነት ዝስበኸሉ ናይ ቤተ እምነት ምክኣል ዝንገረሉ ሰብ ብምዃንካ ጥራሕ ትኽበረሉ ቦታ እዩ ከምኡ ድማ ኣብ ወሎ ምድሪ ኩሉ ብሄር ብሄረሰብ ብማዓር ዝነብረሉ ብምዃኑ ኩሉ ዝፈልጦ እዩ ናይ ትግራይ ወራሪ ሓይሊ ብክልል ኣምሓራ ብወራሪ ሒዙ ኣብ ፀንሐሉ እዋን ኣብ ደቡብ ሰሜን ወሎን ብዙሓት ምፅናት ዓልየትን ብቢልዮን ዝቁፅር ናይ መንግስቲ ትካላትን ናይ ውልቀ ሰብ ሃፍትን ንብረትን ዝከኣሉ ዘሪፉ ዘይከኣሉ ድማ ግልጋሎ ዘይክህብ ገይሩ ብምዕናው ኣሸባሪ ምዃኑ ኣረጋጊፅ እዩ ዝበሉ ተወላዲ ትግራይ ናይ ማሕበራዊ ሚድያ ንቅሕን ኣይተ ሰለሞን ወልደ ግሪማ ብየዋህነቱን ብልግስኑን ከምኡ ድማ ብናይ ሃይማኖት ምከኣል መርኣያ ዝኾነ ህዝቢ ወሎ እዚ ኣይግብኦም ብማለት ይዛረቡ ምግቢ ሕፅረት ኣለኒ ይብለካ ኣሎ ክዘርፍ እዩ ዝመፅ ኣሎ ዓዲ ከም ሓደ ዓድማ ከምዘይ ቅበሎ ህዚ ኢትዮጵያ ይፈልጥ እዩ ጠንቂቑ ይፈልጥ እዩ ፀይቂ ክፍኣት እዩ ሎምፆም ዘሎ እቲ ና ኣብ ኣምሓራ ብፍላይ ኣብ ወሎ ደጋጊመ ዝናገሮ ለ ናወሎ ህዝቢ ብጣዕሚ እዩ ዝሕዝነኒ ባይዘ ፍልይ ዶ ለይካ ናብ ኢትዮጵያ ህዚ ናወሎ ህዝቢ ንምንታይ ይመስለካ ናወሎ ህዝቢ ብጣዕሚ ዝሕዝነኒ ኢትዮጵያዊ እዩ ከምቲ ካሊእስ እዚ ብሄር ነኒ የብለካ ኣብኡ ምስ ዓፋር ተዋሊዱ እዩ ምስ ትግራይ ተዋሊዱ እዩ ምስ ኣምሓራ ተዋሊዱ እዩ ምስ ኦሮሞ ተዋሊዱ ኩሉ ዓይነት ብሄር ተግኒአኻ ደጋጊመ ነገራ እኒኣ ኣበይ ነርኩም ሸክ ክባሎስ ኣልሓምዱላ ታወትና ሰኒና መፂና ዝብል ህዝቢ እዩ ናወሎ ህዝቢ መፂስ ክዘርፈኒ ዝብል ኣብኣእምሩ የለይ ካሊእ እኮ መኪትዎ እዩ ንምንታይ ፀላእየ ኢሉ ኢለበል ዝገብር ወሎ ኢትዮጵያዊ እዩ ንሓደጋ ዝተቃለፀ ዝተቃልዐ እውን እዚ እዩ ንኣኻ ንኣየ ንኩሉ ንምሓራይ ንኦሮሞ ንዓፋር ንኩሉ ናየ እዩ ኢሉ ይቕበል ይኣምኖ እዩ ትዕንወት ብጣዕሚ እዩ ዘሕዝን ኣብለይ ግብኦ ኣብለይ ቦት እዩ ተፈፂሙ ናይ ትግራይ ወራሪ ሓይሊ ዝፍለጠሉን መግለፂኡን ምስራቅን ንብረትን ምዕናውን ብምዃኑ ወራሪ ኣብዝሓዞም ከባቢታት ክልል ኣምሓራን ዓፋርን ዘስካካሕ ግፍዕታት ምፍፃሞም ታሪኮም ይዛረብ እዩ ትፅቢት እውን ዝግበር እዩ ብምባል ይገልፁ ናብ ረሳሕ ሌባ ዘራፊ ደፋሪ ሌባ ዘራፊ ሰይጣን ጉጅለ ውልቀ ሰባት እዩ ደጋጊመ ኢል ንግሮ ኣይኮነይዶ ናምሓራ ህዝቢ ንዓፋር ህዝቢ ካብ ባዕሉ ወሪዱ ሎምእውን ህዝቢ ትግራይ ዘሪፎምዎ እዮም መንግስቲ ኢትዮጵያ ዝተፈላለዩ መንግድታት ብምጥቃምን ዝተፈላለዩ መራኸብቲ ሓፋሻት ብምግባርን ንህዝቢ ትግራይ ኢትዮጵያ ሕዚ ዘላቶ ወቅት ታይዋን ብሓበሬታ ከፍልጥ ይግባእ ብማለት ይዛረቡ ከም ሓደ ትግራዋይ ናብ መንግስቲ ምትሕባር የድሊ እዩ ብዙሕ ሓሳባት ኣለና ቀዳማይ ወረቐት ናሃተምካኩል ህዝቢ ትግራይ ብኣውሮፕላን ኮ ትብትነሉ ትኽእል እያ ሓሳባት ኣለና ኣብ ኣዲስ ኣበባ ኩሉ ሰብ ዝቕተሎ እዩ ንመስሊሞ ትግራይ ዘሎ እስራት ኣሎ ዶ እዎ ኣሎ ምግፋዕ ምግራፍ ከምቲ ናያቶም የለይ ንምንታይ ከእሊ እሰር ኣሎ ዓላምኡ ግልፂ ጌርና ኢቨን ፍላሻት ስሞል ኣናእሽጢ ኣናእሽጢ ሜሞሪ ተመልዩ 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 ኮ ትግራይ ትብትነሉ ትኽእል እያ ሄሊኮፕተር ኣብ ገፅ ክሪኦ ካብኡ ብርቱ ዝኮ እዩ ክቀባበላ ወረቐት ክትብትነሉ ኣለካ ካኣሪቦኩም ክሪኦም ትፔሌፍ ምክንያቱም ኢንፎርሜሽን ክርልየ ና ትግራይ ስለደልዩ ሬድዮ ስማዐ እዮ ትግራይ ብሬድዮ ብደንቢ ክስራሕ ኣለዎ ንሰርሕ ኣለና ብትግርኛ ኣሚኮ ሬድዮ ብትግርኛ ከዘጋጀ ኣለዎ ይስማዕ እዩ ኣብ ዝተፈላለዩ ናይ ኢትዮጵያ ቦታታት ዝርከቡ ተወላድቲ ትግራይ ነዚ ግብረ ራዕዲ ጉጅለ ንምቅባር ብቆራፅነት ክለዓሉ ይግብኦም ዝብሉ ኣይተ ሰለሞን ነዚ ግብረ ራዕዲ ጉጅለ ናይ ምግርሳስ ግዴታ ኣለና ክብል የብርሁ ህዝቢ ትግራይ ትፈቶ ዲኻ ህዝቢ ኢትዮጵያ ብሓሽፈሻ ትፈቶ ዲኻ ግጠም
مزنا قصرزي عقم يولي نحصرو تحصيرنا يو بزحات من اسي تيغراي نترفينا بزح من اسي ايتوبيا ده نترفينا طرنت او دام ايه خندي انت هم ترنا يولو زي عندي انت دفيرنا حاضر عندي امتو قتيلو عندي بجمله حالي قلنا عندي نبرت مويتنا عندي نبرت وديمنا خندي من اسيس زي الشباري رعد حواحات كتفو عندي كوق وقا خفينا لنا سي كوخني نمص زي كنا ترفتو خوينا تغارو فرونت وطيلاس بايزي تي بي ال اف كغطمو الغبو انا بحدو غنو منجس خير دوم والو حغسي تغارو انا كنغطمو الغبنا اسكا معازي هل ايتوبيا انا موتل انا عدلنا بعنا تغارو سلازي تتغراو ايتا يغبرلو لبل لا ميدياتات ميديا اي حيدي بايزي العلمان ميديا لا ينسرح لا ميديا نواصه تحقق كناغر كخلالو بقى زوم سازيهم كطفنا يا لوعلهم طفيهم هز تيغرا حزمو كطفيهم بقى نولهم كير كخلالو ابي ايتوبيان كاب ايتوبيان وصاين زركبو تولار تيغراي بحبار كوينوم كقاله سوني غبا خولو حبيروم حزبي واغ بناي تيغراي ورار حيلي حفتومن نبرتومن زعانوم كاب كبابيوم زتما زابلو منغسي ناب كبابيوم ناي مملاس بزلاقنت ناي مدرجاو صراحتي انا صرحه كم زركب ايتسيوم افليتوم ايتسيوم مس نبرتي سقطا بزغبر وميت كم زبلوم ابوشت تصغم زركبو كفالات حبرت سب سبا وحاجز نمغرب مس منغسي فيدرال انا تسرحه يركب الليلوم نزي خعا اب وشت از خف اصقم زورقو زيغاتات ناي مفلاي سراحتون ان تاسالطو يركبالو يلوم تمازابيلوم اب معقوبيت ابيا زنزلمان زنبرو زيغاتات ناب كبابيوم ناي مملا سراحتي كم تسرحون العلوم ايتسيوم بخالوت كبابيتا زركبون ناب كبابيوم نخملسو ان تاغبر ايون يلوم زكاتات نمدرجاو اب زغبر سراح ناي محبرسب ناي متحغاز باهلو تتناقيرو قصل خمزلاوون اتحاساسيبوم زعانو تكالات كابزنبروم بزبلص اغلغالوتن خبوم مليسكان مهناص مصنعتي نا تاغبر كمزخنوون ابريهم ابزحجوانون مسراتاوي غلغالوت نا جمروون خمزلاوو غليصوم قدم حجي خونه تبهايلو بوغن كلل تيغراي خون بستغبره مسمر مبراتي صقمات مستلعلو كم استقرصم العلوم نتصقم بزلقنت مفتاح مس حيل مبراتي ميت ايكايد الليلوم اب قربا وانون بخللو مسمر نخركب كم زغبرون تزاريبم ات محبرسب حدنت تنخار صلاي مقلاص خمزلوون اتحاساسيبم ናይ ፌደራል ስነ ምግባር ጸረ ሙስና ኮሚሽን በትግራይ አዲ ናይ ትግራይ ወራሪ ኃይሊ ጉዳት ንዝበጽሖም ወሎ ዩኒቨርሲቲ ቆሳቆስ ሓገዝ አበርኪቱም አብቲ ዩኒቨርሲቲ ተረኺቦም ነተ ሓገዝ ዝተረከቡ ሐላፊ በጽፈት እት ኮሚሽን ጥላይ የትዋለ ኸምዝ ገለጽዎም ተዓዊትናይና ሕጅውን አብ መሊስካ መድርጃው አብ ግንባር ንረኸብውን ኢሎም بزي خعا اتوم كوميشن استفالالي حاجزات خمز غبرون تزاريبم زي حاجز قصالنات كمزلوون غاليصم ات حاجز استركبو ناي ينفرسيام مرارحان ناي تمهارو غلغالوت مختل بريزدانت دكتر عمار متوكم اتي استغبر حاجز مسغانا قريبم ات حاجز ماليسكا اب مهنات زغبر قيدخلوم كل حبرت سب نخراباربون زلع عليوم إلوم زي خبركم تملكتنا كبام حرام ميديا كوربوريشن فنو مدب قانقوا تكرينيا ناي ساعات زينا تاسنام ازي اوم ايمسن ليروم مسخال مدلواتنا حبيركم نانتخنو نعدم